ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ሒዝናልኩም ቀሪብና ኣለና። ብቁፅሪ ቴሌፎን 122474 ክትሳተፉን ሽልማት ክትረኽቡን ንዕድም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ንሓን ደው ኢልና። ኣብ መስመር መን ክብል? ናትናኤል ይበሃል። ናትናኤል መን? ዳንኤል። ካበይ ኢኻ ናትናኤል? ካብ ባረንቱ። ባረንቱ። እሞ ቀዳማይ ደዋሊ ኢኻ ዘለኻ ንስኻ። ጽቡቕ ዕድል ምነየልካ። ኣሜን። ኣብ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ክትመርፅ ትኽእል ኢኻ። ቁፅሪ 6። ቁፅሪ 6። ሓራይ፣ እዚኣ ምርጫ እያ። እዛ ሕቶ እዚኣ ብተደጋጋሚ ሓቲትናያ እንዲና። ተስፋ ገብር ቀልጢፍካ ክትምልሳ። ምርጫ ስለ ዝኾነት ድማ ሓንቲ ዕድል እያ ዘላትካ ማለት እዩ። እታ ሕቶ ክንሪኣ ኢና ብሓባር። እሺ። ኤርትራ ደድሕሪ ረፈረንደም 1993 ብወግዒ ኣባል ውድብ ሕቡራት ሃገራት ክትኮን ከላ መበል ክንደይ ሃገር ብምዃን እያ ናብቲ ውድብ ተጸንቢራ? ሀ መበል 192፣ ለ መበል 182፣ ሐ መበል 172፣ መ መበል 162። እስከ እንታይ ምርጫ ድገመለይ? 192፣ 182፣ 172፣ 162። 192። 192። እስከ ንሪኣ ኢና እታ መልሲ። ይረኣየካ ኣሎ? ስክሪን ኣለካ ድዩ? ኣይ፣ ልክዕ የለን። መበል 182 እያ እታ መልሲ። ናትናኤል ኣይመለስካያን፣ ምስናይ ይቕሬቱ። ካልእ ግዜ ክትዕወት ተስፋ ንገብር። የቐንየልና፣ ብሩኽ መዓልቲ። ካልእ ሰብ ኣብ መስመር ኣለና። ሄሎ። ሄሎ። ሰላም። ሄሎ። መልሲ ኣብ መስመር ደው ኢልክ ኣለኻ፣ መን ክብል? ኣነ ኣብርሃ ጽዮን እየ። ኣብርሃ ጽዮን? እዎ። ካበይ? ሹቅ ጀዲድ። ካበይ? ሹቅ ጀዲድ፣ ሹቅ ጀዲድ። ሹቅ ጀዲድ? እዎ። ኣበይ ቦታ እዩ? ኣበይ ዞባ? ሹቅ ጀዲድ፣ ከባቢ ፎርቶ ሳዋ። ሹቅ ጀዲድ ዲኺ ትብሊ ኣለኺ? እዎ። ሓራይ። ኣብርሃ ጽዮን መን? ሰናይ። ሰናይ። እዎ። ሓራይ፣ ከመይ ኣሎ እሞ ከባቢኹም? ቤላ፣ ቤላ። ደሓን ድዩ? ደሓን እዩ። ተሳቲፍኪ ትፈልጢ ዲኺ ቅድሚ ሕጂ ኣብዚ መደብና? እዋ፣ ሕጂ እየ። መጀመርታ? እዎ። ትርእያ ኸ? እዎ። ሓራይ። እሞ ጽቡቕ ዕድል ንምነየልኪ ኣብ ቀዳማይ ውድድርኪ። ኣሜን፣ ኣሜን። ካብ ቁፅሪ 1 ክሳብ 10 ብዘይካ ቁፅሪ 6 ክትመርፂ ዕድል ክበኪ። ሓራይ፣ ቁፅሪ 1። ቁፅሪ 1። ሕራይ፣ እታ ሕቶ ብቐጥታ ከነንብባ ብሓባር። ሓራይ። ንላም ከም ቅድስቲ ፍጥረት ዝጥምትዋ ናይ መን ሃይማኖት ሰዓብቲ እዮም? ሄሎ። ሰሚዕኽኒ? ኣብርሃ ጽዮን? ሓራይ፣ ሓራይ፣ ሓራይ። ሰሚዕኽኒ? እዎ። ሂንዱ፣ ሂንዱ። ሂንዱ። ቁኑዕ መልሲ። 110 ኣውሒስኪ ኣለኺ ኣብ ቀዳመይቲ ውድድርኪ። ስለዚ ናብ ካልኣይ ደረጃ ንቐጽል እንተ ደኣ ኢልኪ፣ ፍቓድኪ ተኾይኑ ክንቅጽል፣ እንተ ደኣ ኣይፋል ኢልኪ ግን ንቐጽል። ሓራይ ክንሪኣ ኢና። ኣብ ካልኣይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ምረፂ። ሓራይ፣ ቁፅሪ ክንደይ ኢልካ? ሰለስተ ኣላ? ኣላ፣ እወ። ክልተ፣ ክልተ። ክልተ ትሓይሽ? እወ። ሓራይ። እዚኣ ምስ ሳይንስ ትምህርቲ ርክብ ኣለዋ። ክንሪኣ ኢና ብሓባር። ሓራይ። ሓራይ። ኣብ ሰብነትና ኣብ መዓልቲ ኣስታት 200 ሊትሮ ደም ይጻረ። ነዚ ስራሕ እዚ ዝፍጽም ኣካል ናይ ወዲ ሰብ እንታይ ይበሃል? ኣለኺ ዶ? ኣለኹ። ተረዲኣትኪ እታ ሕቶ? ልቢ። ልቢ። እታ ሕቶ ምጽራይ እያ ትብል ዘላ። ምጽራይ። ሕጂ ክልተ ዕድል ክህበኪ እየ ካብ ኣካላትና። እታ ልቢ ኢልኪ ኣለኺ፣ ሕጂ ክልተ ዕድል ክህበኪ እየ፣ ተጠንቂቕኪ ክትምልሲ ፈትኒ። ኩሊት፣ ኩሊት። ቅኑዕ መልሲ። ኣብ ኩሊት ክልቲኤን ኩሊትና ዘጻርዮ እዩ እዚ 200 ሊትሮ ተባሂሉ ዘሎ። እቲ ረሳሕ ድማ ሽንቲ ኮይኑ ይጓሓፍ። እወ። ስለዚ ኩሊት ቅኑዕ መልሲ፣ ቅኑዕ መልሲ ኢለኪ ፍራጼን። ሰሚዕኽኒ? እወ፣ ሰሚዐካ። ሓራይ። ስለዚ 330፣ ናይ 330 ካርድ ሞባይል ኣውሒስክለኺ። እንተ ደኣ ንቐጽል ኢልኪ? ኣረ፣ ንቐጽል። ንቐጽል። ስለዚ ኣብ ሳልሳይ ደረጃ 330 ኢና ክንውስኸኪ። ምናልባት እንተ ደኣ ዘይመለስክያ ግን፣ እተን 220 ኣይክህልዋን እየን፣ 110 ጥራሕ ይኽህሉ። ፈሊጥክያ ኣለኺ ሓቀይ? ንቐጽል። እወ። ንቐጽል፣ ጽቡቕ። ስለዚ ናብ ሳልሳይ ደረጃ ክንከይድ፣ ካብ ቁጽሪ 1 ክሳብ 10። ካብ ቁጽሪ 1 ክሳብ 10 ኣላ? እወ። እወ። ምረጺ። 3። 3። 3። ሓራይ፣ እዚኣ ብቐሊሉ ትምልስያ ኢለ ሓስብ። ሓራይ። እታ ሕቶ ብሓባር ክንሪኣ ኢና። ወይስ? ብካኒ ዝፍለጥ ናይ ደቂ ኣንስትዮ ክዳን በየኖት ብሄራት ዝያዳ ይዝውተር? ኣብ ሃገርና ማለት እዩ። ብካኒ ዝፍለጥ ናይ ደቂ ኣንስትዮ ክዳን ወይ ጨርቂ ዓይነት እዩ። በየኖት ብሄራት ዝያዳ ይዝውተር? ሳሆ። ሳሆ ሓደ። ክልተ ብሄራት ኣለዋ፣ ካልኦት ተወሰኽቲ። ክልተ ብሄራት ኣለዋ። ወሕጂ ተጠንቂቕኪ መልሲ፣ ኣንፈት ሂበኪ ስለ ዘለኹ ሕጂ ሰለስተ ምዃነን። ኩለን ብሄራት ተዳ ጸዊዕኽየን ክኸውን ኣይክእልኒ። ስለዚ ሓንቲ ብሄር ክትጋገይ ጥራሕ እየ ዕድል ክህበኪ። ካልኣይቲ ጌጋ እንተ ደኣ ኣምጺኺ፣ እታ ሕቶ ክስረዝ እያ። ትግረን ቢለንን። ኦ፣ ኣንበሲት። ሳሆ፣ ትግረን ኣይዋ። ብሊንን። ኣይዋ። ቅኑዕ መልሲ፣ 660፣ የስ። ኣብ ርሃጼን። የስ፣ የስ፣ የስ። ጽቡቕ፣ የቐንየልና። ተሳትፎኺ ኣይፈለየና። ኦኬ። ራይ ከነስግረልኪ ናብ ሞባይልኪ። ካልእ ሰብ ኣለና። ሄሎ። ሄሎ። ሰላማት። ሰላም። ምሳብ መስመር። መን ክብል? ዮሃንስ። ዮሃንስ መን? ዘርኣብሩኽ። ዘርኣብሩኽ ካበይ? ዮሃንስ ካበይ ኢኻ? ካብ መንደፈራ። መንደፈራ። ሕራይ ዮሃንስ እውን ጽቡቕ ዕድል ምነየልካ። ሳልሳይ ደዋሊ ኢኻ። ኣብርሃጼን ሰለስቲኡ ሕቶታት መሊሳቶ 660 ተዓዊታ ኣላ። ጽቡቕ። ከማኣ ክትዕወት ስኻ እውን ተስፋ ገብር። Thank you. ኣብ ቀዳማይ ደረጃ ብዘይካ ቁጽሪ 1ን 6ን ካልኦት ኣለዋኻ። 7። 7። ሓንቲ ዕድል እያ ክትህልወካ፣ ምኽንያቱ ምርጫ ስለ ዝኾነት፣ ዮሃንስ። ኧረ፣ ኧረ። ብሓባር ክንሪኣ ኢና እታ ሕቶ። ኧረ። ቀታሊ ኣንበሳ እንታይ ተባሂሉ ይጽዋዕ? ሀ፣ ደግያት፣ ለ፣ ሓኔታ፣ ሐ፣ ራእሲ፣ መ፣ በሃር። ሓኔታ። ሓኔታ፣ ቅኑዕ መልሲ። ዮሃንስ፣ 110 ኣውሒስካ ኣለኻ። ኧረ። ኣኽልና ወይስ ንቐጽል? ንቐጽል። ንቐጽል። ኣብ ካልኣይ ደረጃ ቁጽሪ 2 ተሓቲታ እያ። ኣብርሃጼን ወሲዳታ። ሕጂ ብዘይካ ቁጽሪ 2 ካልኦት ሕቶታት ኣለዋ። ካብ 1 ክሳብ 10። 7። 7 ሕጂ እውን። ራይ ጽቡቕ። ሕጂ እውን ምርጫ መጺኣትካ ደላ። ሓንቲ ዕድል እያ ክትህሉ ማለት እዩ። ኣለኻ ዮሃንስ ምሳይ? እወ፣ ሰማዕካ። ጽቡቕ። ንኸይድ በል፣ እታ ሕቶ ብሓባር ከነንብባ ኢና። ጽብቕትን ወሓለን ሰበይቲ እንታይ ተባሂላ ትጽዋዕ? ሀ፣ ቅጭን፣ ለ፣ ዝንግባባ፣ ሐ፣ ማመት፣ መ፣ ዋሕለለት። እስካ ሕቶ? ጽብቕትን ወሓለን ሰበይቲ እንታይ ተባሂላ ትጽዋዕ? ወሓለ እንታይ ማለት እዩ? ትፈልጦ ዲኻ? እወ፣ እወ። እንታይ ማለት እዩ? ወሓለ ዳ ከምዚ ክኢላ ገለ ማለት። ክኢላ፣ እወ። ዝብቲ ገለ። እወ፣ ልክዕ። ጽብቕቲ፣ ጽብቕቲ። ክልቲኡ እንተ ደኣ ኣማሊኣቶ ሕጂ፣ እንታይ ተባሂላ ትጽዋዕ? እታ ሕቶ። ሀ፣ ቅጭን፣ ለ፣ ዝንግባባ፣ ሐ፣ ማመት፣ መ፣ ዋሕለለት። ማመት። ማመት። ቅኑዕ መልሲ። ቅኑዕ መልሲ ጆን። 330 ኣውሒስካ ኣለኻ። እንተ ደኣ ንኺድ ኢልካ ክንከይድ። ንኺድዎ። ንቐጽል ናብ ሳልሳይ ደረጃ። ኣብ ሳልሳይ ደረጃ ቁጽሪ 3 ተሓቲታ እያ። ብዘይካ ካብ 1 ክሳብ 10 ክትመርጽ ትኽእል ኢኻ። 7። 7 ሕጂ እውን። ኣርሒሳትካ እያ ዘላ እዛ ቁጽሪ። ኣርሒሳትካ። ጽቡቕ። እዚኣ ምስ ናብ ያታ ድኸደት እያ እዚኣ እውን። ነቲአን ክልተ ሕቶ ስለ ዝመለስካየን ከም ትምልሳ ርግጸኛ እየ። 660 ናባኻ እዩ ማለት እዩ። ሎማዓንቲ። ብሓባር ክንሪኣ ኢና። ጽቡቕ። ዓይኒ ምድሪ መርዓት ሕጽኖት ብሄረ ትግርኛ እንታይ ይበሃል? ኣብ ሕጽኖት ዘላ መርዓት ትጥቀመሉ ዓይኒ ምድሪ እንታይ ይበሃል? ምርጫ ዶ የብላ? የብላን እዚኣ። ከምኡ ከም ዘሎ ክትፈልጥ ነርካ? ኣብቲ ያታዊ ማለት እዩ። ታሕቲ እስከ እንታይ ናይ ሕጽኖት? ከም ብበልካ እየ ብቐጥታ። ዓይኒ ምድሪ መርዓት ሕጽኖት ብሄረ ትግርኛ እንታይ ይበሃል? ዓይኒ ምድሪ መርዓት። ከነጽረልካ ታሕቶ፣ ተዳ ዘይነጸረት? ሓንቲ መርዓት ኣላ፣ ዝተመርዓወት ሕጽኖት ተሕልፍ ኣላ። ኣብ ግዜ ሕጽኖት ሕጂ ኣይትወፅን እያ ንደገ። ኣብቲ ገዛ ግን ዓይኒ ምድሪ ይስራሕ ኣላ እዩ። ንዓ ተባሂሉ ማለት እዩ። እሳ ጥራሕ ትጥቀመሉ። እዚ ዓይኒ ምድሪ እዚ እንታይ ይበሃል? ንፅርቲ ዶ ታሕቲ ኣነፂረልካ ድየ ወይስ? የለውን ድዮም ዕብይ ዝበሉ ሰባት ምሳኻ? የለውን? ኣለዉ፣ ኣለዉ። ኣለዉ እሞ ኣይፈለጥዋን? ሕልፍኘ? ሕልፍኘ? ሕልፍኚ? ሕልፍኚ። ሕልፍኚ? ኣይኮነን። ሕልፍኚ እንታይ ድዩ? ፍትኖ እሞ? ፈትን ሕራይ። ዓይኒ ምድሪ መርዓት ሕጽኖት። እሞ እታ ግዜ ትኸይድ ኣላ ዮሃንስ። 20 ካሊት ክንበካ ኢና ካብ ሕጂ ጀሚርና። ኣብዛ 20 ካሊት ተዳደይ መለስካያ፣ እታ ሕቶ ክትስረዝ እያ ማለት እዩ። እታ መልሲ ባዕላ እውን ስለ ትመፅእ ኣብቲ ስክሪንካ። ስለዚ እቲ 20 ካሊት ክጅምር እዩ፣ ክፈቕደልካ እየ ኣነ። ጀሚራ ኣላ። 15 በፂሓ ኣላ። 10፣ 7፣ 5፣ 4፣ 3፣ 2። ለባም እያ ትበሃል። ለባም። ዘኪርካያ ሕጂ? ዘኪርካያ። እሞ ዮሃንስ፣ መኸዲ ገዛይ ኣይሰኣንካን፣ 110 ወሲድካ ኣለኻ። ንእግረ መንገድኻ ኸ መዘኻኸሪት ትኾነካ ሕቶ እያ በፂሓትካ ነይራ። መስግነካ፣ ካልእ ግዜ ተሳትፎኻ ኣይፈለየና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ኣብ ዩቲዩብ ብደንደን ሚድያ ብቐጥታ ዝመሓላለፍ መደብ እዩ እዚ መደብ እዚ። ኣብኡ ትህቡና ዘለኹም ኮመንትስ ድማ ንሪኦ፣ ንከታተሎ ኢና። ኣዝና ኢና ነመስግነኩም። ኣብኡ ዝበፅሐልና ነቐፌታታት ኣሎ፣ ክንእርሞ ክንፍትን ኢና። ገሊአን ከነንብበን ክንፍትን። ኤሪ 91 ሱፐር ባግ 71፣ መርሓባ ደቂ ኤረይ። ኣብዚ ግዜ እዚ በዓልቲ ቤተይን ሰለስተ ደቀይን ብሓንሳብ ኮፍ ኢልና ኢና ናይ ታሪክ ኤርትራ ንመሃረሉ መደብ እዩ ኢልና ኣሎ። ፋን ከዓ እዩ ኢልና ኣሎ። የቐኒየልና ኢልና ኣሎ። ንሕና እውን ነመስግነካ። ናብ ካልእ ክንከይድ ኢና። ሃብቶም ምስግናን ብረኽቲ ነጋስን እውን ቀጽሎ እቲ መደብ ኢሎምና ኣለዉ። ኣዚና ነመስግነኩም። ሳባ ግደ እበሃል ካብ ለንደን። ብጣዕሚ ጽብቕቲ መደብ እያ። ክንደይ ዘይንፈልጦ ታሪክ ኣፍሊጣትና፣ ብፍላይ ታሪክ ጅግንነት፣ የዋህነትን ኣቦታትና ብህርፋን ኢና ንጽበያ ነዛ መደብ። ቀጽልዎ ኢላትና ኣላ። ነመስግነኪ። ተስፋይ ገሬን ዘቅርባ ብርሃነን እውን ኣዚና ነመስግነኩም። የቐኒየልና። ሳልሰይቲ ኮመንት ክንውስኽ ኢና። ዮመክ ንጉሰ ናይ ታሪኽ ሕቶታት ተቕርቦ ዘለኹም ኣዝዩ ዝድነቕ እዩ። በዚ ኣጋጣሚ ክንደይ ሰብ ይመሃርን ይፈልጥን ከም ዘሎ፣ እቲ ብዙሕ ኣብ ታሪኽ ዘይግደስ እውን ክፈልጥን ከንብብን ዝድርኽ ስለ ዝኾነ በርቲዕኩም ክትቅጽልዎ እላበወኩም ኢልና ኣሎ። ታሪኽ ንሓደ ሕብረተሰብ ክብርታቱ መለለዪ መንነቱ ስለ ዝኾነ፣ ጸላእቲ ታሪኹ ንኸይፈልጥ ሰብ ብባህሉን መንነቱን ብምህራም እዮም ዘጥቅዕዎ። ስለዚ ታሪኽና ክንፈልጥ ኣለና ኢሉ ኣሎ። ነመስግነካ። ዝከኣለና ክንጽዕር ኢና። ህይወት ሃብቶምን ህዝባዊ ግንባር፣ ግንባር ጊንዳዕ እውን መልእኽትኹም በጺሕና ኣሎ። ኣዚና ነመስግነኩም። መደብና ክንቅጽል ኢና። ዝተረፋና ካልኦት ኮመንትስ ኣለዋ፣ ክንምለሰን ክንፍትን ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ይፍኖ፣ ብቐጥታ ይፍኖ። ምሸት ረቡዕ ድማ ድሕሪ ዜና ትግረ ይድገም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። መርሓባ ፒተር፣ ከመይ ትውዕል? መርሓባ፣ ከመይ ውዒልካ? መን ክብል? ሰናይ፣ ሰናይ ዮናስ ካብ ኣኽርያ። ሰናይ? እዋ፣ ሰናይ ዮናስ። ሰናይ ዮናስ ካበይ? ኣኽርያ፣ ኣኽርያ። ኣኽርያ። ሕራይ ሰናይ፣ ጽቡቕ ዕድል ምነየልካ። ካብ ቀዳማይ ደረጃ ቁጽሪ 1፣ 6ን 7ን ተሓቲተን እየን። እዋ። ዝተረፋ ቁጽሪ ኣለካ። ኦኬ፣ ቁጽሪ 5 በለኒ። ቁጽሪ 5። ሕራይ ቁጽሪ 5 ክንሪኣ ኢና። እዚኣ ቅድሚ ነዊሕ እዋን ሓቲትናያ ነይርና ኢና። እዋ። እንተ ደኣ ምናልባት እታ መደብ ትከታተላ ኮይንካ ብቐሊሉ ክትምልሳ ኢኻ ማለት እዩ። ስለዚ ክንሪኣ ኢና እታ ሕቶ። ኣብ ቀስተ ደመና ዳርጋ ኩለን ሕብርታት ይርከባ። እታ ላዕለወይቲ ሕብሪ እንታይ እያ? ሓንቲ ዕድል እያ ዘላትካ፣ ተጠንቀቕ። ኦኬ። ምርጫ የለን። የብላን ሕብርታት እዩ እኮ። ምርጫ ከም ደሎ ሕሰቦ እቲ ሕብርታት ኣብቲ ከባቢኻ ዘሎ እንተሪኢኻ እውን። ሓንሳእ ፒተር፣ ሓንቲ ስለ ዝኾነ ገራትኒ። እሞ 20 ካልኢት ክንበካ ኢና። 20 ካልኢት ክንበካ ኢና። ካብ ሕጂ ክትጅምር ኣላ እዛ 20 ካልኢት፣ ቀልጢፍካ ክትምልሳ ክትክእል ኣለካ። ተዘይኮነ እታ ኮምፒውተር ባዕላ እታ መልስኻ ተቕርባ እያ። 20 በጺሑ ኣሎ። ጀሚርካ? ጀሚራ ኣላ፣ 15 ኮይን በጺሓ ኣላ። ሬድ፣ ቀይሕ። ብቀይሕ ንኺድ። እንታይ ኢልካ? ቀይሕ ንኺድ። ቀይሕ ኢልካ? እዋ። ቅኑዕ መልሲ። ቴንክ ዩ። ኣጠራጢራትኒ ኮይና። ቀይሕ እቲ ሕብሪ። ድምፅኻ ቁሩብ ይቆራረፀኒ ስለ ዘሎ፣ እዋ። ቀስ ኢልና እናተፀባበና ንዛረብ። ኣረ፣ ስለዚ 110 ኣውሒስካ ኣለኻ ሰናይ። እንታይ ይሓይሽ? ንቐፅል። ንቐፅል። ናብ ካልኣይ ደረጃ ብዘይካ ቁፅሪ 2ን 7ን እቲ ቁፅርታት ኣሎ ኩሉ። ብ5 ንኸይድ ኣብዚኣ። ሕጂ ካብ 5፣ ፅቡቕ። ሓራይ። እታ ሕቶ ክንሪኣ ኢና። ፈለግ ኒል፣ ኣብ ፈለግ ኒል ዝተሃንፀ ኣብ ግብፂ ዝርከብ ሓፅቢ እንታይ ይበሃል? ኣብ ፈለግ ኒል? ኣብ ፈለግ ኒል ዝተሃንፀ ኣብ ግብፂ ዝርከብ ሓፅቢ እንታይ ይበሃል? ኦኬ፣ ኣስዋን። ኣስዋን፣ ቅኑዕ መልሲ። ፅቡቕ ኣፍልጦ ኣለካ ሰናይ። ኣየላባኻያን ከማን። ፅቡቕ፣ 330 ኮይኑልካ ኣሎ ሰናይ። በዚ ዘለኻዮ ኩለን ትወስደን ኢኻ ትመስል። ተምሃራይ ዲኻ? ሕጂ ኣብ ስራሕ እየ ዘለኹ፣ ሰራሕተኛ እየ ሕጂ። ፅቡቕ፣ ፅቡቕ። በል ናብ ሳልሳይ ደረጃ ክንከይድ። ኦኬ፣ ሳልሳይ ኣብ ቁፅሪ 5 ኣላ ድያ? ቁፅሪ 5 ኣብ ሳልሳይ ደረጃ ኣላ። ክሳ ክገብረልካ? ወሳ ግበረለይ። ኣራይ። ኣራይ። ቁፅሪ 5 ምርጫ እንድያ? እዋ። ምስ ያታዊ መሳርሒታት እያ ትኸይድ። ሓንቲ ዕድል እያ ዘላትካ ማለት እዩ። እዋ፣ ግድን። ተጠንቂቕካ ክትምልስ ኣለካ። ኣራይ። ናብታ ሕቶ ክንከይድ። ኣራይ። ኣብ ያታዊ ናውቲ ማሕረስ ሓድሽ ብዕራይ ንምልምማድ እንጥቀመሉ ቁራጽ ኣርዑት እንታይ ይበሃል? ሀ፣ ቆራቑሮ፣ ለ፣ ኣርዑት፣ ሐ፣ መስገደል፣ መ፣ ቁራጽ ነዊት። ኦኬ፣ እታ ሕቶን ምርጫን እስከ ድገመለይ። ኣብ ያታዊ ናውቲ ማሕረስ ሓድሽ ብዕራይ ንምልምማድ እንጥቀመሉ ቁራጽ ኣርዑት እንታይ ይበሃል? ኦኬ፣ ሀ፣ ሓድሽ ቆራቑሮ፣ ለ፣ ኣርዑት፣ ሐ፣ መስገደል፣ መ፣ ቁራጽ ነዊት። ሐ፣ መስገደል። መስገደል፣ ቁኑዕ መልሲ። ያ፣ ቴንክ ዩ። ኦ፣ ኣንበሳ። ኦልራይት፣ ቴንክ ዩ። ስለዚ 660 ተዓዊትካ ኣለኻ፣ ናይ 660 ካርድ ኣብ ሞባይልካ ክነስግረልካ ኢና። ኦልራይት፣ ቴንክ ዩ ቬሪ ማች። ቀኒልና፣ ተሳትፎኻ ኣይፈለየና። ኦኬ፣ ብሩኽ መዓልቲ። ብሩኽ መዓልቲ። ኣብ መስመር ሰብ ኣለና። ሄሎ። ሄሎ። ሰላም፣ መስመር። ሰላም። መን ክብል? ጀማል። መን? ጀማል ሱሌማን። ጀማል ሱሌማን። ካበይ ኢኻ ጀማል? ካብ እምበረሚ። እምበረሚ? ኦ። ሕራይ፣ ኣብ ቀዳማይ ደረጃ ቁጽሪ 2 ኣላ፣ 3 ኣላ፣ 4 ኣላ፣ 8፣ 9፣ 10 እውን ኣለዋ። 8። 8። ተማሃራይ ዲኻ ጀማል? ሰራሕተኛ። ሰራሕተኛ። ሕራይ። ኣይ፣ ቀላል ሕቶ እያ በጺሓትካ ዘላ እብል ኣነ። ክንሪኣ ኢና ብሓባር። ፈሳሲ ብሊትር እዩ ዝዕቀን። ሓደ ሺሓዊት ናይ ሊትር እንታይ ተባሂሉ ይጽዋዕ? እንግሊዝኛ ማለት እዩ። ድገመለይ እስከ እታ ሕቶ። ፈሳሲ ብሊትር እዩ ዝዕቀን። ሓደ ሺሓዊት ናይ ሊትር እንታይ ተባሂላ ትጽዋዕ ወይ እንታይ ተባሂሉ ይጽዋዕ? እታ ሕቶ ንጽርቲ ድያ ጀማል? ንጽርቲ ድያ እታ ሕቶ? እስከ ኣነጽረለይ እባ እታ ሕቶ። ሊትሮ ንፈልጦ ሊትሮ እዩ፣ 1 ሊትሮ። ሓቀይ? ኦ። ንፈሳሲ ንዕቅነሉ። ብሊትሮ ኢና ንዕቅን። ክንደይ ሊትሮ ማይ፣ ክንደይ ሊትሮ ነዳዲ ንብል። ሓቀይ? ኦ። 1000 ናይ ሊትሮስ እንታይ ይበሃል? በርቲዓ ድያ? ሚሊ ሊትር። ሚሊ ሊትር። ዋ፣ ቅኑዕ መልሲ። እዚኣስ ከምዚ ሰብ ቅልጥፍ ኢሉ ዝክር ከብሎ ዝኽእል ነገር ኢልና ዘእተናያ ነይራ። ገሊ ግዜ ስለ ደይንሓስቦ ኢልና ኢና ሓሲብናያ። ሓራይ ጀማል፣ ኣውሒስካ ኣለኻ 110 ሚሊ ሊትር እዩ እቲ መልሲ። ኦ። ናብ ካልኣይ ደረጃ ንቐጽል? ኦ፣ ንቐጽል። ንቐጽል። ኣብ ካልኣይ ደረጃ ቁጽሪ 2 ተሓቲታ እያ፣ 5 ተሓቲታ እያ፣ 7 እውን ተሓቲታ እያ። ቁጽሪ 6። ቁጽሪ 6። ቁጽሪ 6 ምርጫ እያ፣ ምስ ባህሊ ተኣሳሰረት እያ እዚኣ። ተስፋ ገብር ትዕወት። ሓንቲ ዕድል እያ ዘላትካ፣ ከምዚ ደጋጊምና እንገልጾ፣ ኣብ ምርጫ ኩሉ ግዜ ሓንቲ ዕድል እያ ዘላ። ኣረ። ስለዚ እታ ሕቶ ከነንብባ ኢና። ካብዞም ዝስዕቡ ያታውያን ጸወታታት ብሄራትና መሰረቱ ናይ ብሄረ ትግረ ዝኾነ ያታዊ ጸወታ ኣለሊ ወይ ኣየናይ እዩ? ሀ ቢብ፣ ለ ኩባዕ፣ ሐ ሻኩ፣ መ ያህለለ። ከም ምርጫ እባ ድገመለይ። ቢብ፣ ኩባዕ፣ ሻኩ፣ ያህለለ። ሰሚዕካዮ ትፈልጥ ዲኻ እዚ ጸወታታት? እስከ እተን ምርጫ ድገመለይ። ቢብ፣ ኩባዕ፣ ሻኩ፣ ያህለለ። ቢብ፣ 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 ቢብ። ቢብ። ኦ። ቅኑዕ መልሲ። ቅኑዕ መልሲ ጀማል። 220 ደሪብካ ኣለኻ ኣብቲ ሽልማትካ፣ 330 ኮይኑልካ ኣሎ። ንኸይድ ናብ ሳልሳይ ወይስ? እወ፣ ንቐጽል። ንቐጽል። ኣብ ሳልሳይ ደረጃ ቁጽሪ 3 ተሓቲታ እያ፣ ቁጽሪ 5 እውን ተሓቲታ እያ፣ ቁጽሪ 7 እውን ተሓቲታ እያ። ምረጽ። ቁጽሪ 8። ቁጽሪ 8። እዚኣ እውን ያታዊ ነገር ኣለዋ። ተስፋ ገብር ትዕወት። ክንሪኣ ኢና እታ ሕቶ ብሓባር። ያታዊ ስረ ደቂ ኣንስትዮ ብሄረ ትግርኛ እንታይ ይበሃል? ድገምለይ። ያታዊ ስረ ደቂ ኣንስትዮ ብሄረ ትግርኛ እንታይ ይበሃል? ምርጫ ክህልዋ ነይርዎ እዚኣስ ሓቀይ? ሓግዘና ፌሰል። ክደግመልካ? ክሕግዘካ? እዋይ፣ ከመይ እሞ ክንገብር ኢና ወደይ? ስም እንድያ ኮይና። ሓንቲ ክገብራ ዝኽእል ኣርባዕተ ምዃነን እተን ፊደላት እየን። ኣለኻ ዶ ጂሚ? ኣለኹ። እዋ፣ እንተ ደኣ ዘይትፈልጣ ኮይንካ ከባድ እያ። ሓቅኻ ኢኻ። ኣብ ሳልሳይ ደረጃ ኸኣ እያ ደላ፣ ብኸምኡ ኢና ኣብ ሳልሳይ ደረጃ ሰሪዕናያ። ትርር ብል እዩ ቁሩብ እዚ ሳልሳይ ደረጃ። ዙርያ? ስረ እያ ትብል ዘላ እታ ሕቶ፣ ያታዊ ስረ። ዙርያ ከመይ እዩ? ኣይሰማዕካን እየ ዘለኹ። እሞ ጂሚ፣ 10 ካሊት ክንበካ ኢና። ኣለኻ ዶ ጀማል? እሞ 10 ካሊት ክንበካ ኢና፣ ግዜ ቁሩብ ውስድ ስለ ዘበልና፣ ኣብ 10 ካሊት ክትምልሳ ክትፍትን ኣለካ። ስረ ባህላዊ። ስረ ባህላዊ ነይሩ። ነይሩ ማለት እዩ። ስም እኮ ኣለዎ። ጎና ገለ። ስም ጎና ኣይኮነን፣ ስረ። ያታዊ እንድዩ? እንጂ ምናልባት ልክዕ ከምዚ ሕጂ ናይ ሕጂ ስረ ዘይክኸውን ይኽእል እዩ። ሕጂ ራእያ እታ 10 ካሊት ክትጅምር እያ ሕጂ፣ ቀልጥፍ። ሸሞንተ፣ ሽዱሽተ፣ ኣርባዕተ፣ ክልተ። እታ መልሲ በል ራእያ። ስክሪን ኣለካ ድዩ? ተደይብልካ ድባልባ እዩ ዝበሃል። ኣይትፈልጣን ኢኻ፣ ዋ ሓቃ ክብድ ኢላ እያ እዚኣ። ጀማል፣ 110 ግን ከነስግረልካ ኢና ናብ ሞባይልካ። ኣራይ ነመስግነካ። ምስ መደብ መልሲ ኣብ መስመር ኢኹም ዘለኹም ዝኸበርኩም ተኸታተልቲ። ሕጂ እውን እተን ኮመንትስ ኣብ ዩቲዩብ ዝተጻሕፋ ከነንብበን ክንፍትን ኢና። ቴድሮስ ተኽልዝጊ ዝጸሓፈልና፣ ሰላምኩም ክበዝሕ እናተመነኹ ገለ ካብ ትዕዝብተይ ከካፍል። ንኣብነት ከተማ፣ ከቲማ፣ ምክታም ወዘተ ይመስለኒ። ምኽታም ኣኽቲሙ፣ ኣኽቲማ ማለት ግን ምድምዳም ማለት እዩ። ካልኣይ ብዛዕባ ብ11 ወርሒ 2990 ዝተዋቕዓ ታንክታት ኣስማተን ወይ ቁጽረን እትብል ሕቶ፣ እታ ቁጽረን ምሕታትኩም ንጽርቲ ኣይኮነትን። ሳልሳይ ብ1987 ዝተገብረ ካልኣይ ሓድነታዊ እትብል ሕቶ ዝምልከት እታ ጓል ዝመለሰቶ መልሲ እኹል እዩ ነይሩ። ራብዓይ ካብ ካናዳ ናብ ኤርትራ ቴሌፎን ምድዋል ዝምልከት እታ መልሲ ዝተዋህበት 00291 ኣዕጋቢት እያ ነይራ። ኮድ ናይ ኤርትራ ንሱ ስለ ዝኾነ። ሓንሳብ ኣነጽራ ክትብልዎም ከለኹም እቶም መልሲ ዝህቡ ይደናገሩ እዮም። ብርግጽ ንገለ መልስታት ምንጻር የድልዮ እዩ። ግን ነዚ ኣቐዲመ ዝጠቐስክዎ ግን ምንጻር ዘድልዮ ኣይመስለንን ኢሉና ኣሎ። ነመስግነካ፣ ክንእረመሉ ክንፍትን ኢና። ኣብታ ቀዳመይቲ እታ ምኽታም ትብል ግን ኣብ ዲክሽነሪ እንተ ደኣ ርኢኻያ እውን ምኽታም ይበሃል እዩ። ስለዚ ክልቲኡ ዝበሃል ኮይኑ ስምዓኒ። ኣበባ ድራር፣ ኣነ ዘሐጉሰኒ ነገርሲ ናይቶም ተሓተቲ ርእሰ ተኣማንነት እዩ። ሰጋእ ከይበሉ ንቐጽል ትብል ቃሎም ክሰምዕ ደስ እያ ትብለኒ ኢላ ኣላ። ኣብ ቀዳማይ ደረጃ ናብ ካልኣይ ናብ ሳልሳይ ክንከይድ ከለና ማለት እዩ። ነመስግነካ ኣበባ። ሓቅኻ ኢኺ፣ ርእሰ ምትእምማኖም ዘርኢ እዩ። ዳርጋ ኩሎም ከኣ ከምኡ እዮም ዝብሉ። ደቋርጹስ ዳርጋ የለውን ክትብል ትኽእል ኢኻ። ኣዝዮም ውሑዳት እዮም ዘቋርጹ። ከቋርጹ ግን ትዕድል ኣሎ ኩሉ ግዜ። ተስፌ ወዲ ምሕጹን፣ መርሓባ፣ እንቋዕ ብሰላም ናብዛ መዓልቲ እዚኣ ኣብጽሓና ይብል ዘሎ፣ ነመስግነካ። የማነ ሞገስ እውን ዝሰደድካልና መልእኽቲ በጺሕና ኣሎ። ኣነ ከም ዝፈልጣ 20 ዓመት እያ ግብጺ ንኤርትራ ተቋጻጸረትሉ። ግን ጽቡቅ ጌርና ቸክ ክንገብራ እሞ ኣብ ዝመጽእ ዘሎ መደብና እታ ንጽርቲ መልሲ ክህበካ ክንፍትን ኢና። ኤርትራ ብግብጺ፣ እዚ ኤርትራ ዝበሃል ዘሎ ሕጂ ማለት እዩ፣ እዚ ከባቢ እዚ መግዛእቲ ግብጺ ን20 ዓመት እዩ ኢና ንፈልጣ፣ ግን 25 እንድሕር ኮይና ክንሪኣ ኢና ጽቡቅ ጌርና። መርሃዊ የርማኑ፣ ኤርትራውነት ክቡር መንነት። ብምቕጻል፣ ክቡራት ደቂ ኤረይ፣ እዛ መደብ ብሓቂ ንታሪኽ በርቢራን ሃሰስ ኢላን ኣብ መላእ ዓለም ዘሎ ኤርትራዊ ፍልጠት እትልግስ ክትቋረጽ ዘይብላ መደብ፣ ንታሪኽ ገድሊ ኤርትራን ጅግንነት ኤርትራዊ ኣጉሊሃ ተረድእ፣ ሰራሕቲ ቅያን ቅያ ጅግንነትን ዝተሰርሓሉ ቦታ ሃሰስ ኢላ እትሕብር መደብ እያ። ነቲ መንእሰይ ወለዶ ኣብ ዝሃሎ ይሃሉ ሕመረት ናይ ጅግንነት እናተንተነት ኣብ ርእሴኻ ትሰኩዕ፣ እናዘናግዐት ፍልጠት እተቐብል መደብ ክትገፍሕን ክትምዕብልን ብትሕትና እላበወኩም። ምኽንያቱ መደብ መርሓባ ካብቲ ዝከታተላ ዝነበርኩ ምስ ኣቋረጸት ታሪኽ ምንጋር ናይ ጅግንነት ሕጽር ኢሉና ነይሩ። ስለዚ ስነ ሓሳብ ህዝባዊ ግንባር ዘይብተኽ ሰንሰለት ኩሉ ግዜ ስራሕ ቅያ። ክብርን ሞሳን ንሓይልታት ምክልኻል ኤርትራ፣ ክብርን ሞጎስን ሰማእታትና ኢሉ ኣሎ። መርሃዊ ነመስግነካ። ናብ ወዲእና ኢና መስለኒ። ወዲና ኢና። እተን ኮመንት ትህቡና ኣዚና ኢና ነመስግነኩም። ቀጽልዎ። ንትህቡና ሓሳባት ክንእርሞ ክንፍትን ኢና። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። መልሲ ኣብ መስመር። እወ። መን ክብል? ጴጥሮስ። ኤርምያስ ይበሃል። ኤርምያስ። ኤርምያስ መን? ኤርምያስ ቶማስ። ኤርምያስ መን? ኤርምያስ ቶማስ። ቶማስ። ካበይ? ካብ ማይ ነፍሒ። ማይ ነፍሒ። ካብ ኮሌጅ? እወ፣ ካብ ኮሌጅ ማይ ነፍሒ። ኮሌጅ ኦፍ ኢንጂነሪንግ። ኢንጂነሪንግ። እወ። ኦ፣ ክንደይ ዓመት ኢኻ? ካልኣይ ዓመት ዲፕሎማ። ካልኣይ ዓመት ዲፕሎማ። እወ። ኦ፣ ጽቡቕ። እሞ ከመይ ኣሎ ምህሮ? ደሓን እግዚኣብሔር። ደሓን ድዩ? ደሓን እግዚኣብሔር። ኣረ ኤርምያስ፣ ክትዕወት ተስፋ ገብር። ካብ ቀዳማይ ደረጃ ቁጽሪ 2 ኣላ፣ 3 ኣላ፣ 4፣ 9ን 10ን። ቁጽሪ 3። ቁጽሪ 3። ክንከይድ ኢና። ትሰምዓኒ ኣለኻ ዲኻ? እታ ስክሪን ናይ ቲቪ ድምፂ ኣጉድል ተቢልኩምላ ጽቡቕ ነይሩ። ምእንቲ ብቴሌፎን ክንሰማማዕ እዩ ጽቡቕ። ኣረ። ፊድባክ ይበና ስለ ዘሎ። ኣለኻ ዶ ኤርምያስ? ኣለኹ፣ ኣለኹ። ኣራይ። እታ ሕቶ መጺኣትካ ኣላ፣ ርኢኻ ኣለኻ? ኣይመጸትን ኣላ። ኣራይ። ጋዜጣ ሓዳስ ኤርትራ ብክልተ ቋንቋታት ማለት ትግርኛን ዓረብን ክትዝርጋሕ ዝጀመረትሉ ዕለት መዓስ ነይሩ? ሰሚዕካ እታ ሕቶ ኤርምያስ? ሰሚዐ ኣለኹ። ኣራይ። ብክልቲኡ ቋንቋ ማለት ድዩ? ትግርኛ ኣብ ሓደ ዕለት እየን ጀሚረን? ብሓንቲ እየን ጀሚረን። ኣብ ሓንቲ ዕለት እየን ጀሚረን። እስከ ጴጥሮስ ቁሩብ ሓግዘና ባ። ደሓን እታ ዕለት ደሓን ንግደፋ። እታ ወርሕን ዓመተ ምህረትን ግን። ወርሕን ዓመተ ምህረትን ጥራይ። ኣራይ። እታ ቲቪ ድምፂ ኣየጉደልኩማን ኣለኹም። ኣረ፣ ይነጥብ ኣለና። የካቲት እያ እታ ወርሒ። ዓመተ ምህረት ከ? 1900፣ 1900። እዋ፣ ብዕድለይ ደሞ ከደ? እዎ፣ እንታይ ደኣ? 1970፣ ሓንቲ ቁርባ። ኤርምያስ። እዋ፣ ሓንሳብ እስከ ጴጥሮስ ቁሩብ ዕድል። ሓራይ፣ ግዜ ክህበካ እየ። 20 ካልኢት ክንህበካ ኢና። 31 ዓመት ገይራ ኣላ ሓቀይ? እንደ፣ እዚኣ መልሲ እንደ ክነግረካ። 91። 1991። እዋ። ለካቲት 1991። ብኣ ክንሕዛ ወይስ? እዋ፣ እንተ ደኣ ሓራይ ንኺድ ዳባ። ከማ ንኺድ? እዋ። ሓራይ ክንሪኣ ኢና እታ መልሲ። ጽናሕ፣ ጽናሕ፣ ጴጥሮስ። ኣው፣ ሰዲድናያ እታ መልሲ ሕጂ። እ? ሰዲድናያ ኢና እታ መልሲ፣ ኣብ ስክሪንካ መጺኣ ኣላ ድሮ። ኣይመጸትን፣ ኣይመጸትን። ኣብ መንገዲ ኣላ። ሕዳር፣ ክንጭራ ዶም ሕዳር? ሕዳር ዶ ሓይሽ? እ? ሕጂ ኣይመጸትን? እዋ። መጺኣ ኣይመጸትን፣ ኤርምያስ? መጺኣ ኣላ ሕጂ፣ ሕጂ መጺኣ። መጺኣ፣ እዋ። ሕጂ ቁሩብ ሓግዘና በልዋ፣ ዓመተ ምህረት። እዋ፣ እዚኣሲ ክንህበካ ኣይንኽእልን ኢና ኤርምያስ፣ ምኽንያቱ ዓመተ ምህረት ኣዝዩ ፍሉጥ እዩ፣ መጀመርታ ናጽነት ከም ዝጀመረ። እታ ዕለት ከኣ ግደፋ ኢልናካ። ስለዚ እታ ወርሒ እያ ምፍላጥ ተድሊ ነይራ ማለት እዩ። ስለዚ ካልእ ግዜ ክትዕወት ተስፋ ንገብር ኤርምያስ። ኣረ። እዚኣ ግን ከም መልሲ ክንሓስባ ኣይንኽእልን ኢና። እታ ቀንዲ ሕቶስ እታ ሕቶ እያ፣ እታ ዕለት ወይ ወርሒ እያ ነይራ። ካልእ ግዜ ተሳትፎኻ ይፈለየና ኤርምያስ። ኣረ። ኣኔልና ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት። ሰላም። መን ክብል? ዮሴፍ ንጉሰ። ዮሴፍ ንጉሰ? እዋ። ካበይ? ካብ ጎዳይፍ። ጎዳይፍ። ሓራይ ዮሴፍ፣ እተን ሕቶ ዳርጋ ከይደን እየን። ቁጽሪ 2፣ 4፣ 9፣ 10 ኣለዋና። ቁጽሪ 2፣ ቁጽሪ 2 ግበረኒ። ቁጽሪ 2። ምንባብ ትፈቱ ዲኻ? ኖ፣ ሊቸ የላን ገዛና። ብኖርማል እምበር ምንባብሲ ትፈቱ ዲኻ? እወ፣ ደሓን። ኦኬ። እሞ ምስ ከምኡ ምትእስሳር ኣለዋ እዚኣ። ስለዚ እታ ሕቶ ክንሪኣ ኢና ብሓባር። ኧረ፣ ኣንብበና። ብኣገልግሎት ማእሰርትን ተሃድሶን ኤርትራ እትዳሎ መጽሔት እንታይ ተባሂላ ትጽዋዕ? ከድገመለይ? ብኣገልግሎት ማእሰርትን ተሃድሶን ኤርትራ እትዳሎ መጽሔት እንታይ ተባሂላ ትጽዋዕ? ስም ናይታ መጽሔት ማለት እዩ። ከም ደላ መጽሔት ትፈልጥ ዲኻ? ከምዛ መጽሔት ተሃድሶ። መጽሔት ተሃድሶ። ቅኑዕ መልሲ። 110 ኣውሒስካ ኣለኻ ዮሴፍ? እዋ። ስለዚ ናብ ካልኣይ ደረጃ ንኺድ ወይስ? ንኺድ፣ ንቐጽል። ንኺድ፣ ሓራይ ክንቅጽል ኢና። ኣብ ካልኣይ ደረጃ ድማ ቁጽሪ 2 የላን፣ 5፣ 6፣ 7 የለዋን፣ ካልእ ግን ኣሎ። 1። ቁጽሪ 1። ራይ፣ ጽቡቕ። እታ ሕቶ ብሓባር ክንሪኣ ኢና። ኣንብበልና። ናይ ሕብረት ኤውሮጳ ማእከላይ ቤት ጽሕፈት ኣበየነይቲ ከተማ ይርከብ? ናይ ሕብረት ኤውሮጳ? እዋ፣ ማእከላይ ቤት ጽሕፈት ኣበየናይ ከተማ ይርከብ? እታ ሃገር እንተ ደኣ ገሊጽካያ፣ እታ ከተማ ምረጻ ኣለዋ ድዩ? የብላን። ፈረንሳ? ከተማ እያ እታ ሕቶ። ከተማ? እዋ፣ እታ ሕቶስ ከተማ እያ። ኣየነይቲ ከተማ? ፈረንሳ እንተ ደኣ ኢልካ ሃገር እዩ። ስለዚ እታ ከተማ። እታ ሕቶ እስከ ድገማ። ኤውሮጳዊ ሕብረት ማእከላይ ቤት ጽሕፈቱ ኣበይ ከተማ ይርከብ እያ እታ ሕቶ። ኣበይናይ ከተማ? እዋ። እዋይ። ኧረ ክሓስብ ትንሽ። ኧረ ሕሰብ። ጀኔቫ። ጀኔቫ። ናይ መወዳእታ ሓንቲ ዕድል ክበካ። እወይ። ናይ ፈረንሳ ዲኻ? ኣይኮነትን ናይ ፈረንሳ። ኣንፈት በል ኣብና ንእሽተይ። ፈረንሳ ኣይኮነትን ኢለካ። ኣብ ኤሮጳ እያ ትርከብ። በየናይ ወገን? ደሓን እዚኣሲ። ፈትና ዳ። ውይ፣ ንእሽተይ እንዳበርቲዓ። ቀጻሊ ኣኼባታት ዝግበር ኣብኡ፣ ኣብ ዜና ቀጻሊ እዩ ዝመጽእ። ኣየቕለብካላን ኣጋጣሚ እምበር። እወ፣ ኣየቕለብናላ። ደሓን ክልተ ዕድል ክህበካ ደሓን። ሓንቲ ከተማ ፈትን እሞ ደሓር ከኣ ፈትን። ናይ ዕድል ጉዳይ እያ ኮይና ደላ እዚኣ። ምረጽ ምረጽ ወላ ተገበርነካ ኣለኻ። ምረጽ የብላን እዚኣ። የብላን ምረጽ። እወ። ኣጆኻ። እወ። ሄሎ፣ ዮሴፍ፣ ሄሎ። ኣለኻ? ኣለኹ፣ ኣለኹ። ሓንሳ። ኣረ፣ ዮሴፍ። ሓንሳ፣ ሰብ ንሓስብ ኣለና። ስለዚ 10 ካልኢት ክንበካ ኢና። ሓንሳ፣ 10 ካልኢት ክንበካ ኢና። ሓራይ? 20 በል። 10። ትኸይድ ኣላ እታ 10፣ ክትጅምር እያ ሕጂ። ምንድን ነው? ሓራይ ዮሴፍ፣ ጀሚራ ኣላ። ትሽዓተ፣ ሸሞንተ፣ ሽዱሽተ። ለንደን። ለንደን ኣይኮነትን። ክልተ፣ ሓደ፣ ተወዲኣ እታ ግዜ። ፓናማ፣ ፓናማ፣ ፓናማ። ኣይኮነትን። ብራስለስ ቤልጂም እያ። ዮሴፍ፣ ኣዚና ነመስግነካ። ሓዳስ ፍልጠት፣ ንእሽተይ ፍልጠት ትኾነካ። ስለዚ እታ 110 የላን ማለት እዩ ዮሴፍ፣ እታ ቀዳመይቲ ዝመለስካያ። ተሳትፎኻ ግን ኣይፈለየና። ዝኸበርኩም ተኸታተልቲ፣ ንሕጂ ዝተዳለወ መደብ መልሲ ኣብ መስመር ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ሕቶታት ኢና ክንራኸብ። ተሳትፎኹም ኣይፈለየና። ኣብ ደገ ኮይንኩም ትከታተልዎ ዘለኹም እውን ርእይቶታትኩም የገድሰና እዩ፣ ጸሓፉልና። ዝመጽእ ሰሙን የራኽበና። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?